بسم الله الرحمن الرحيم. الحمد لله رب العالمين، وصلى الله وسلم على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يوفقنا لما فيه الخير والصلاح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣልሓምዱሊላህ ተውፊቕ ናይ ረቡና ዓዘ ወጀል ኮይኑ፣ ኣድሩስ ኣልሙሂማ ኣገዳሲ ኣስተምህሮ ዝብል ንነዊሕ ግዝያት ምስ ክቡር ሓውና ሸኽ ኑር ሒሴን ኮይና እነቕርቦ መደብ ሎሚ እውን ኣብኡ ክንቅጽል ኢና። ብመጀመርያ ግን ሓውና ክቡር ሸኽና ሸኽ ኑር ሒሴን እንቋዕ ደሓን መጻኹም። እንቋዕ ደሓን ጸናሕኩም ወልሙሻሂዲን ወጀዛከላህ ኸይር ሸኽ ሳልሕ ባረከላህ ፊክ። ባረከላህ ፊክ ሸኽ ኑር ሒሴን። ኣልሓምዱሊላህ ኣብ ዝሓለፈ ግዜ ዓባይ ኣርእስቲ ኣገዳሲት ዝኾነት ብዛዕባ ኒዕመቱል ኢማን ኢልና ተዛሪብና ማለት እዩ። ረበል ዓለሚን ዝህበና ኒዕማታት ብዙሕ እዩ። እታ ዝዓበየት ግን ኣስላማይ ከስተባህለላ ደለዎ ረበል ዓለሚን ካብዚ ኩሉ ፍልይ ኣቢሉ እዛ ኒዕመቱል ኢማን ላኢላሃ ኢለላህ ሙሓመድ ረሱሉላህ ዝሃበና እዚኣ እታ ዝለዓለት ምዃና ክዝንግዕ የብሉን ዝብል ተዛሪብና ነይርና። ሕጂ እዛ ኢማን እዚኣ ንኸይትጎድል ኣብዛ ኢማን እዚኣ ቀጻልነት ንኽንገብርሲ እንታይ ኣሎ ድሕግዘና ዝብል ሕቶ እሞ እመጽእ እዩ። ንኢማንና ድሕግዝ ኣስባብ ዝያደትል ኢማንሲ እንታይ ኣሎ? الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን እዚ ናይ ኢማን ጉዳይ፣ ናይ ሂዳያ ጉዳይ፣ እዚ ናይ ተቕዋ ጉዳይ፣ ኩሉ ግዜ ናይ ዲን ጉዳይ ኣበይ እዩ ዘሎ? ብጀካ ረቢ ዝመልኮ የለን። ረቢ እዩ ዝመልኮ። ተውፊቕ ናይ ረቢ እዩ። ኩሉ ግዜ ኣብ ረቢ፣ ኣብ ኢድ ረቢ ዘሎ ኸዓ ከመይ ጌርና ኢና ንረኽቦ? ኢላ ናይ ብሓቂ ብቕልብና ዱዓ እንዳገበርና ረቢ ክህበና። ድሕሪ ኣድላይ ኮይኑሲ ዝኾነ ኣድላይ ነገር ካብ ረቢ ኢኻ ትሓትት። ለይትን መዓልትን ያ ኣላህ ረቢ ኢማን ሃበኒ፣ ረቢ ኢማን ወስኸኒ፣ ኣብቲ ኢማን ቀጥ ኣብለኒ፣ ክሳብ ዝመውት እውን ሑስነል ኻቲማ ኣብ ኢማነይ ኣሙተኒ ኢሉ ለይትን መዓልትን ዱዓ ክገብር ኣለዎ። እዚ ቀሊል ኣይኮነን። ንስኻ ዓቢ ነገር እንዳገበርካ ካብ ረቢ ትሓትትን ኣብ ኢድ ረብን እዩ ዘሎ፣ ተውፊቕ ናይ ረብን እዩ። ሳሕ ወላ ማሳሕ? ምኽንያቱ ሓደ ሰብ ወላሂ ወላ ንነብሱ ድዩ፣ ወላ ንደቁ ድዩ፣ ወላ ንሰበይቱ ድዩ፣ ወላ ንኣሕዋቱ ድዩ፣ ወላ ንሙስሊሚን ድዩ፣ ሓታ ዱዓ ገብረሎም። ሳሕ ወላ ማሳሕ? ረቢ ክስብተና ኣብ ኢማን፣ ኢማን ኣብቲ ከምቲ ኢማን ረቢ ዝደልዮ ኢማን ክንበጽሕ። ጠብዓን እቲ ኢማን ይፈላለ እዩ። ኢማን ናይ ሰይድና ኣቡበከርን ናይ ናትናን ሕጂ በይነ ሰማ ወልኣርዲ። ኢማን ልክዕ ከምዚ ኑር እዩ። ኑር ከም ናይ ጸሓይ ታሽም ብርሃን ኣሎ፣ ናይ ወርሒ ብርሃን ኣሎ፣ ናይ ላምባ ኣሎ፣ ናይ ክርቢት ኣሎ፣ ኩሉ እንዳበለ ኸይድ ማለት እዩ። ላኪን እቲ ጸሓይ ረቢ ኢማን ዓቢ ክበካ ከሎ ወዲ ሰብ ከኣ እቲ ናቱ ተኣሽሙ፣ እቲ ናቱ ያኒ ሚዛን ኣብ ኣዱንያን ኣብ ኣኼራ ኣብ ናይ ቀልቢ ጉዳይ እዩ። ብሕልፊ ኣብ ናይ ረቢ ኩሉ ግዜ ኢነ ኣክረመኩም ዒንደላሂ ኣትቃኩም። ኢነ ኣላህ ላ የንዙሩ ኢላ ሱወሪኩም ወላ ኢላ ኣጅሳዲኩም ወላኪን የንዙሩ ኢላ ቁሉቢኩም ወኣዕማሊኩም። ሚዛን ናይ ረቢ እዚ ናይ ኢማን ጉዳይ። እንተ ደኣ ኢማን ኣላ ኣብቲ ቀልብኻ፣ ሚዛን ናትካ እዩ ኣብ ኣዱንያን ኣብ ኣኺራን። በዚ ኢኻ ትምዘን። በዚ ኢኻ ትምዘን። ክንደይ ኣሎ ሓደ ሰብ ዓቢ ከምቲ ረሱል ዝበሉና፣ ክንዲ ምንታይ ዝኸውን ዝነበረ ሰብ፣ ማ ዩዘን ዒንደላሂ ጀናሕ ባዑዳ። ኢማን ሙእሚን ኣይነበረን። ላኪን ዓብዱላህ ብን መስዑድ እታ ናቱ ቀጢን እዩ ነይሩ፣ ሓጺር እዩ ነይሩ፣ ሓታ ኦም ሓፍ ኣቢላቶ። ስሒቖም ሰሓባ። ዳንጉ ቀጢን ነይሩ። እወ፣ እታ ዳንጉ ትርእይዋ ዘለኹም ካብ ጀበል ኡሑድ ንላዕሊ ትምዘን ዒንደላህ ኢሎም። ኣላሁ ኣክበር። ስለዚ እቲ ሚዛን ኣብ ናይ ረቢ ብኢማን እዩ። ወሰብ ሰብ ዝገብሮ ከማን ወላሂ ብኢማን እዩ ሰብ ዝገብረካ። ምኽንያቱ ድሕር ሰብ ኢማን ጎዲሉ ወይ ኢማን ተሰሊቡ ሰብ ዳርጋ ከይተፈለጦ ኣብ ናይ እንስሳ ኢና ንቕየር። ብሰንኪ ኢማን ሃሮምሮም ትብል፣ ብገንዘብ ትበኣስ፣ ስኒት የብልካ፣ ኣኽላቕካ ሕማቕ ይኸውን፣ ሕማቕ ትሓስብ፣ ናይ ሰብ ሕማቕ ትትምነ። ሓታ ንምንታይ ድዮም እዞም ኣብ ሓሰድ ዝኣትዉ፣ ድኳሓሉ ሰብ ክሕስዱ ኢሎም፣ ወይ ኣብ ስሕር ዝኣትዉ? ብሰንኪ እቲ ቀልቦም ምስ ሓመመ እኮ ኢማን ሰኣን፣ ኢማን ምስኣን እዩ። ኢማን ምስኣን ሓታ ከም ትሰርቕ ደይ ናትካ ትደሊ። ኢማን ምስኣን ጨካን ትኸውን፣ ሰብ ትቐትል። እዚ ኩሉ ኢማን ምስኣን እዩ እንሻኣላህ። ድሓር ግን ኢማን ተልዩ ስብሓንላህ ፅባሕ ንጎ ረቢ እንታይ ሒዘ ክኸይድ ጥራይ ሻቕላ ናትካ። ኣይዋ። ስለዚ እቲ ኢማን ሓታ ረሱል ሰለላሁ ዐለይሂ ወሰለም ኢሉ ኣክመሉ ልሙእሚኒና ኢማና ኣሓሲኑሁም ኣኽላቃ። ያ ሰላም። ኩላማ ኢማንና እንዳጎደለ ኸይዱ፣ እንዳበዝሐ፣ እንዳበዝሐ፣ እንዳበዝሐ ኸይዱ፣ ሓታ እቲ ናትና ሰመር ኣኽላቅ ኢሎምኻ ሰመር እዩ። ፍረ። ፍረ ናቱ እንታይ እዩ? ኣይዋ። ኣብ ኣካይዳኻ፣ ኣብቲ ናትካ ጠባይ፣ ኣብ ኣዘራርባኻ፣ ወላ ኣብቲ ናትካ ቀልቢ ኸማን ንሰብ ሸፈቃ፣ ራሕማ፣ ፅቡቅ ትደሊ ንሰብ፣ ኸይር ትደልየሎም፣ ዱዓ ትገብረሎም። ረቢ ወላሂ ወላ ገይር ሙስሊም ረቢ ክህድዮ ትትምነ ኢማን ተሊካ እዩ። ኣይዋ። ሓቂቀተን ኢማን ተልዩ እዩ። ኣነ ምክንያቱ ቀሊል ኣይኮነን፣ ናር ጀሃነም ቀሊል ኣይኮነን። ትሽፍቀሉ። ሓታ ሸፈቃ መፀካ ኣብ ኣዱንያ፣ ናር ናይ ኣዱንያ እዚኣ ቀላል እያ ብንስባ ናይ ኣኼራ። ሓንቲ ድሙ ድያ ወላ ከልቢ ክነድድ ተሪኢኻዮ ነብስኻ ይገብረልካን ክተድሕኖ ኢኹ ክትብል። ኣይዋ። ወማ ባል ዝኾነ ሰብ ሕጂ ራሕማ ትገብር። ዝኾነ ሰብ ከዓ ብዘይ እስልምና፣ ብዘይ ላኢላሃ ኢላላህ ሙሓመድ ረሱሉላህ ከይበለ ዝሞተ እንታይ ክኸውን እዩ መሲር ናቱ? ነዚ ኸማን ትሽፍቀሉ ረቢ ክህድዮ ኢልካ፣ ረቢ ክህድዮ ኢልካ ዱዓ ትገብር፣ ኣላህ ይህድዮም ትብል። ገይር ሙስሊሚን ረቢ ብእስልምና ክኣትዉ ዱዓ ትገብር። ሓታ ረሱል ሰለላሁ ዐለይሂ ወሰለም ከምኡ እንዲዮም ነይሮም። ጋና ሰይድና ዑመር ከይሃደየ ከሎ፣ ወላ ኣቡ ጀሃል፣ እዚ ኩሉ እንዳኣዘይዎም ከለዉ፣ ኣላሁመ እንስር ልእስላም ብኣሕደ ዑመረይን ይብሉ ነይሮም። ዱዓ፣ ሕጂ ዱዓ ገይሮም ተተምንዮም ኣብ እስልምና ንኸእትዎ። እዚ ዓብዪ ዓብዪ ነገር። እዚ ናይ ብሓቂ፣ እዚ ናይ ኣንብያ ጠባይ እዩ። ወላ ቆም ናቶም ረሱል ኢሎም እዮም። ከኣኑ ኣንዙር ኢላ ረሱሉላህ ኢሉ ሓደ ሰሓቢ። ቀሙሁ ኣድሙሁ፣ ብእምኒ ገይሮም ሃሪሞም ክሳብ ደም ድመፁ ገይሮም። ኣንብያ ከምኡ እዮም ኩሎም። ኣላሁማ ህዲ ቆሚ ፈኢነሁም ላ ያዕለሙን። ዘይፈለጡ ኮይኖም እዮም እምበር፣ ኣነ እቲ ከገልፆ ዘይከኣልኩ ኮይነ እየ፣ ናተይ ጉድለት እዩ እምበር ኢሎም ናቶም ጉድለት የብሉ። ስብሓንላህ። ፈኢነሁም ላ ያዕለሙን። ስለዚ እቲ ኢማን ኣብ ምንታይ እዩ ዝቕይረካ? ማሻኣላህ። ኣብ ኩሉ ወላሂ ከም እንታይ እዩ ሓደ ሰብ ካብ ብሰንኪ ኢማን ሓታ ነብሱ ክቋፃፀር ይኽእል ካብ ሕማቕ ነገር። መቋፃፀሪ ረኺቡላ ኣሎ። ድሕሪ ኢማን ጎዲሉ ላኪን ንሳ ትቋፃፀረካ፣ ትቋፃፀር ኣይትኽእልን። ወላ ሕማቕ እንዳረኣኻዮ ፈንፂጋትካ ትኽእል። ኢማን ስለ ዘይብልካ። ስለዚ ኣወል እቲ ኢማን ኣድላይ ስለ ዝኾነ ካብ ረቢ ክንሓቶ ኣለና። ልጓም ዓይነት እዩ ማለት እዩ። ልጓም እዩ፣ ልጓም እዩ። ጠብዓን ነብሲ ረቢ ዝኸለቐና ክልተ እዩ። ጠብዓን መላኢካ ጥራይ ዓቕሊ እዩ፣ ስምዒት የብሎምን። ዓቕሊ ጥራይ ሂብዎም ረቢ ዓብዱ። እንስሳ ኸዓ ስምዒት ሂብዎም፣ ዓቕሊ የብሎም። ዓቕሊ የብሎምን። ወዲ ሰብ ላኪን ክልቲአን ተዋሂቡ። ስምዒት ኣለዎ። ስምዒት ኣለዎ፣ ዓቕሊ ኸ ኣለዎ። ሕጂ እዚአን እወዳደራ እየን። ድሕር ኢማን መሊኡካ፣ ኢማን መፂኡ፣ ማሻኣላህ፣ ሙሉእ ኢማን ኣለካ፣ ነቲ ስምዒት ተቋፃፂርካ ብዓቕልኻ ትኸይድ። ትጎድኣካን ዘብለካን መዚንካ፣ እንታይ ትዛረብ ሓሲብካ፣ ሓታ ሕማቕ ምዝራብ ሕማቕ እዩ። ኩሉ ነገር ኣብ ዘረባኻ ድዩ? ሰብ ከይትሃሲ ትፈርሕ፣ ሰብ ከይትጎድእ፣ ያኒ የውመል ቅያማ ረቢ ክሓስበካ እዩ። እቲ ኢማን ተልዩ ማለት እዩ። ላኪን እታ ኢማን ድሕር ደየላ ወይ ጎዲላ ወይ ድሕር ደየላ እንታይ ክኸውን? እቲ ስምዒት እዩ። ስምዒትካ ይስዕረካ። ሕጂ ወላ ክንደይ ፅቡቕ ትገብር ትደሊ፣ ወላሂ ኣነስ ከምኡ ይደሊ፣ ላኪን እታ ነብሰይ ተኣብየኒ ይብል። እንታይ ስለ ዝኾነ እዩ? በል ብልዓክስ ኣብ መጀመርያ ሕማቕ ክገብር፣ ዘንቢ ክገብር ተሰቲሩ ገብር ነይሩ። ዳሕራይ መሊሱ ምስ ጎደለ እቲ ኢማኑ፣ ወላ የብሎ፣ ኣብ ቅድሚ ሰብ ይገብር፣ ይጀሃር ከማን። ክንዲ እዚ ገይረ፣ ከምዚ ገይረ ይብል መሊሱ። ኣላህ ረሱል ሰለላሁ ዐለይሂ ወሰለም ኩሉ ኡመቲ ሙዓፋ ኢሎም። ረቢ ዓፍያ ክዓፍዮም ክሳምሖም እዩ። ኢላ ልሙጃሂሪን ኢሉ። እቲ ዘንቢ ገይሩ ሰቲርዎስ መሊሱ ከምዚ እንድየ ገይረ ትማሊ፣ ንፉላን ከምዚ ገይረ ኢሉ ሕማቕ ይዛረብ። ሕማቕ ክንዲ ነብሱ ዝሰትር። እዚ ካብቲ ካብቲ ኢማን ምጉዳል እዩ። ምጉዳል እዩ። በል መመሊሱ ከማን ነቲ ሕማቕ ከንሽር ኣብ ዓለም ከስፋሕፍሕ ከማን ይፅዕር። ኣይዋ። ነቲ ሕማቕ ግብሪ ስኒ፣ ብፍላይ ሎሚ በፂሕናዮ ዘለና እዚ ናይ ቴክኖሎጂ ምዕባለ፣ በዓል ኢማን እንተኾይኑ ናይ ብሓቂ ይቕየድ እዩ። ክዛረብ ከሎ እንታይ እየ ክዛረብ፣ እዚኣሲ ሳዕቤና እንታይ እያ ኢሉ ጥንቃቐ ገብር እዩ። እንድሕር ደኣ ኢማን ደየሎ ግን፣ ከም ድላይ እንድሕር ኢሉ ግን፣ እታ ዝበልካያ ብስምዒት ጥራሕ እንድሕር ዝኸይድ ኮይኑ፣ ኢማን ደየሎ፣ ብዓቕሊ ምስ በለ ምስ ሰዓሮ፣ ሕጂ እንታይ ይኸውን? ወላ ነቲ ሕማቕ ኣብ ቅድሚ ሰብ ክገብሮ ይደሊ ማለት እዩ። ስለዚ ሸኽና ዓባይ ነዛ ሊየዝዳዱ ኢማንን መዓ ኢማንህም፣ ምስቲ ኢማን ሲ ኢማን ትውስኸልና ሓንቲ እንታይ ጠቒስና ኣለና ሕጂ? ዱዓ ማለት እዩ። ኣይዋ፣ ዱዓ። እምበኣር ኩላ ግዜስ እቲ ኢማን እውን ናይ ረቢ እዩ፣ ኣብ ኢድ ረቢ ስለ ዘሎ ዱዓ ከነብዝሕ ኣለና። እዚኣ ሓንቲ ምፂና ኣለና ማለት እዩ። ኣይዋ፣ ነዓም። ዳሕራይ ከ ቁርኣን ብተደቡር ክንቅርእ ኣለና። ያ ሰላም። እዚ ቁርኣን እዚ ሁደን እንታይ ኢሉና? ሁደን ሊናስ። ረቢ ክህድየና እንድዩ፣ ኣብ ኸይር ክወስደና እንድዩ። በል ኩሉ ክንደይ ኣለዎ፣ ንሓንቲ ሓርፍ ክትቀርእ ከለኻ ኣጅሪ ኣለካ። ብሕልፊ ብተደቡር ቀሪእካዮ፣ ወላሂ ሓንሳብ ናይ ጀናን ናይ ናርን ነግረካ። ከኣነክ ኣኺራ ክትመውት ከለኻ ሩሕካ ከመይ ትወፅእ? ሓንቲ ሒዝካ ኣይትኸይድን ኢኻ። ኣዱንያ ሓንቲ የብላን። ማለት ኩሉፍ እያ ተብለካ። ኣይዋ። ሓፃር እያ እታ ግዜ። ናዓም። መራ ሓፃር እያ። ክንመውት ኢና፣ ሓንቲ ሒዝካ ኣይትኸይድን ኢኻ። ናዓም። ስለዚ እዚኣሲ ናይ ብሓቂ ተኣሽሙ የብላን። ሙስተቕበል የብላን። ሙስተቕበል እንታይ? መጻኢ ዝበሃል የብላን። ኔርካ፣ ኔርካ፣ ኔርካ ምስ ሰራሕካዮ ነይሩ ኢኻ ትበሃል። ናዓም። እዚ እኮ ፓላሶ ናይ ፍላን እዩ ነይሩ። ደቁ በኣስሉ፣ ሸጥዎ፣ ገለ መለ ተወዲኣ ከምዚኣ። ላኪን እታ ናይ ብሓቂ ናይ ዘርኣለም ትነብረላ ኣኼራ ናዓም። ከመይ ጌርካ ኣብኡ ከም ትኸውን? ብሕልፊ ናይ ኣንብያ ኣኽላቕ ናቶም፣ እቲ ኣንብያ ናቶም ይነግረካ ኣብቲ ቁርኣን። ኣይዋ። ወንታይ እቲ ሙሂማ ዝኾነ ኢማን ምውሳኽ፣ ወኣህለ ተውሒድ፣ እቶም ኣህለል ኸይር ኩሉ ግዜ ምስ ረቢ ኢማን ሳልሕ ዝገብሩ ከመይ ይዕወቱ ኣብ መጨረሻ፣ ኣብ ኣዱንያን ኣብ ኣኼራን ከም ድዕወቶም፣ ካብ ረቢ ዝረሓቑ ከም መጨረሻ እንታይ እቲ ናቶም መጨረሻ ዝኸውን? ናዓም። ኸሳራ ኣብ ኣዱንያን ኣብ ኣኼራን ረቢ ህልኮም። እዚ ኩሉ ክትቀርእ ከለኻ ብተደብር ኢማን ወስኸ ይወስኸካ። ሓቂ። ወስኸካ። ሓቂ። ሓቂ። ከዛሊክ፣ ረሱል ሰለላሁ ዐለይሂ ወሰለም ኩሉ ግዜ ረቢ ክትዝክር ከለኻ ኢማን ወስኸካ። ኣይዋ። ናዓም። ሳሕ? ዚክሩላህ ማለት እያ እታ ኣይዋ፣ ሳልሰይቲ። ዚክሩላህ ሕጂ እታ ሳልሰይቲ። ቀዳመይቲ ዱዓ ኢልና ኣለና። ኦ። ካልኣይቲ ድማ ቂራኣቱል ቁርኣን። ቂራኣቱል ቁርኣን ብፍላይ ኣብታ ዝክር ደበልካያ ድማ ኣገዳሲት ዝኾነት ተደቡር ምግባር። ኣይዋ። ነቲ ቁርኣን ስኒ ክትቀርኦ ከለኻ ተፍሲር ናቱ እንዳፈለጥካ፣ ናዓም። መዓኒ ናቱ እንድሕር ደኣ ፈሊጥካ ክትቀርኦ ኣለኻ፣ እዚኣ እውን ካብቲ ንኢማን ትውስኽ እያ። ክልተ። እታ ናዓም። ሳልሰይቲ ዚክሩላህ። ዚክሩላህ። ኣይዋ። ሓታ ረሱል ሰለላሁ ዐለይሂ ወሰለም ኢሎምና፣ ናዓም። ኢነ ልቀልብ ለየስዳ ከማ የስዳ ልሓዲድ። ሱብሓነላህ። እቲ ቀልቢ እኮ ይምርት ኢሎም። ምራት እንታይ ማለት እዩ? ናዓም። እቲ ኢማን ምጉዳል ማለት እዩ። ሱብሓነላህ። ላኪን ወማ ጀላኡሃ ያ ረሱሉላህ? እንታይ እቲ ናታ ፈውሲ? ናዓም። እንታይ እቲ ነቲ ምራት ናቱ ዘልቅቆ። ዘልቅቆ? ናዓም። እንታይ ኢሎምና ረሱል? ናዓም። ዚክሩላህ። ከትረቱ ዚክሪላህ። ያ ሰላም። ዚክሪላህ ምብዛሕ። ናዓም። ዚክሪላህ ብዙሕ እዩ። እስትግፋር ትገብር፣ ላኢላሃ፣ ሱብሓነላህ፣ ወልሓምዱሊላህ፣ ኣላሁ ኣክበር፣ ሰላት ዓላ ረሱል እዩ፣ ላኢላሃ ወሕደሁ ላ ሸሪከ ለሁ። ብዙሕ እቲ ዚክሪላህ ማለት እዩ። ናዓም። ኣልሙሂም፣ እታ መልሓስካ ሱቕ ክትብል የብላ። ያ ሰላም። ዚክሪላህ ክተብዝሕ ከለኻ። ኣይዋ። ጠይብ፣ ናዓም። ከዛሊክ ሓታ ረበና ስብሓነሁ ወተዓላ ተፈኩር። ኩሉ ግዜ ክትፍከር ከለኻ፣ ረቢ ኣይዋ። ከመይ ገይሩ ኸሊቑና? ናዓም። ናዓም። ካብ ምንታይ ተኸሊቕና? ካብ ደይነበርና ተኸሊቕና? ናዓም። ካብ ንእሽተ ነገር፣ እዚ ማይ ትፍንፍኖ ነገር ተኸሊቕና? ኣይዋ። ዳሕራይ ኣብ ከብዲ ኣዴና ከመይ ጌርና ወፂና? ናዓም። ንኣሽቱ ነይርና፣ ሓይሊ ነበረናን፣ ስኒ ነበረናን፣ ስኒ ውፂና፣ እግሪ ተተኺልና፣ ናዓም። ከምኡ እንዳበልና ሙሉእ ሰብ ገይሩና። እዚ ናዓም። ኩሉ ሕጂ ሲ ሓታ ክንደይ ኣያታት ኣሎ። ናዓም። ኢነ ፊ ኸልቂ ሰማዋት ወልኣርድ። ናዓም። ወእኽቲላፍ እዚ ሰማይ ርኢኻ፣ መሬት፣ ኣፈጣጥራ ናቱ፣ ወርሒ፣ ፀሓይ። ናዓም። ወእኽቲላፍ ለይል ወነሃር። ናዓም። እዚ ለይትን መዓልትን ክቕየር ከሎ ድምፂ የብሉ፣ ቦም ኣይብል፣ ገለ ይብል። ናዓም። ቀስ ኢሉ ይቕየር። ሱብሓነላህ። ሱብሓነላህ። ወእኽቲላፍ ለይል ለኣያቱን ናዓም። ሊኡሊል ኣልባብ። ናዓም። እዚ ዝዓበየ ኣያ እንታይ ማለት እዩ? ሱብሓነላህ። እዋን ዓቢ፣ ዓቢ ዓላማ ዓላማ ምልክት እዩ እዚ። ምልክት እዩ እዚ ናዓም። እቲ ኣሽሙ ዝኾነ። ናዓም። ኣብ እንታይ እዩ ዝበሃል? ናዓም። ትግርኛ እወ። ስለዚ ለኣያቱን ኣለዚነ የዝኩሩነ ኣላህ ቅያመን ወቁዑደን ወዓላ ጁኑብ ወየተፈከሩን። ኣይዋ። ይፈክሩ ፊ ኸልቂ ሰማዋት ወልኣርድ። ናዓም። እዚ ሰማይ ሲ ብዘይ ዓንዲ። ናዓም። ሽዑ ፊ ኸልቂ ሰማዋት ረበና ማ ኸለቅተ ሃዛ ባጢላ። ባጢላ። ናብ ኢማን ትመጽእ። ሽዑ ትሓትት። ሱብሓነከ ፈቂና ዓዛበ ናር። ናዓም። ስለዚ እቲ ተፈኩር ኩሉ ግዜ ኣፈላ የንዙሩ ሓታ ጣዕም ናትካ ረቢ ናዓም። ኢማን ወስኸካ። ናዓም። እዛ ጣዕም ሕጂ እዛ ምግቢ ትበልዓሲ ናዓም። እታ ዱባ ኣብ ምንታይ ዓዲ ቦቂላ ኣይትፈልጥን ኢኻ። ናዓም። ወክንደይ መላኢካ ማይ ወቂዖም ክንደይ ኣለዉ፣ ናዓም። ከስኪሶም፣ ሓረስታይ ሓሪሱ፣ ናዓም። ድስከሙ ኣለዉ፣ ድሸጡ ኣለዉ። ናዓም። እዛ ዱባ ጥራይ። እቲ ኮሚደረ ከምኡ፣ እቲ ናዓም። ስጋ ካብ ምንታይ መጺኡ፣ እቲ ጣፍ ስርናይ ካበይ፣ ያዕኒ እዚኣ ተሪኢኻያሲ ክንደይ መኽሉቃት ጽዒሮም ረቢ ምጺልካ ሰኺሩልካ። ሱብሓነላህ። ዳሕራይ በሊዕካ ኸ ናዓም። ክትጸ ጽቡቑ ነብስኻ ይሃንጾ፣ ናዓም። ቪታሚን ይኾነካ፣ ናዓም። ምግቢ ይኾነካ። እቲ ደይ ይጠቅም ከኣ ይኸይድ። ይኸይድ ንደገ ዓጂብ። ወጽእ። ናዓም። ሕጂ ሲ ክንደይ ናይ ንዕማ ናይ ረቢ ጥራይ ወላ ወፊ ኣንፉሲሂም ኣፈላ ዩብሲሩን። ናዓም። ወላ ሓታ ናይ ነብስኻ ድሕር ተመራሚርካ ሲ ኢማን ክውስኸካ ክእል እዩ። ሳሒሕ። ተፈኩር ሕጂ ማራ ተፈኩር ሓቂ። ፊ መኽሉቃቲላህ ሱብሓነሁ ሓቂ። ወተዓላ። ምዘን ኢልካየን ዘለኻ ካብአን ከይወጻና ከለና፣ ወፊ ኣንፉሲኩም ኣፈላ ቱብሲሩን ኢሉ ረቡና ዓዘ ወጀል። እዚ ዓባይ ኣያኣ። ከምኡ እውን ነቲ ኢማንና እንዲና ክንውስኽ፣ ኢማን ከይጎድል ስኒ። ሕጂ ነቲ ኢማን ድውስኽ ዚክሩላህ ኣምጺኻልና። እዚኣ ዓባይ እያ። ሕጂ ዚክሩላህ ክበሃል ከሎ ሰብ ስኒ ሕጂ ኣሕያንን ከምዚ ከቢድ ነገር ገይሩ እዩ ዝወስዶ። መዓኑ ኣስሃል ሸይ፣ እቲ ዝፈኾሰ ነገር እንታይ እዩ እንተ ደኣ ኢልካ፣ ዚክሩላህ እዩ። ወሊዛሊክ ምሽ ንረሱል ዓለይሂ ሰላቱ ወሰላም፣ ያ ረሱሉላህ፣ ፈኢና ሸራኢዕ ልእስላም ቀድ ከሱረት ዓለያ፣ እቲ ሸራኢዕ ናይ እስላም ሲ ብዙሕ እሞኒ፣ ሓንቲ ንገሩኒ፣ ኣብኣ ቀጥ ክብል፣ ቁል ኣመንቱ ቢላህ ሱመ እስተቂም። ሕጂ ሓደ ካብቲ ቀጥ ኣቢሉ ኢማንና ንክውስኸና ዝኽእል ዚክሩላህ እዩ። ኣብ ናይ ዚክሩላህ ስኒ እንታይ ብዝያዳ ኣብታ ተፈኩር እውን ክንመጽእ ኢና መሊስና። እዛ ኣዝካሩ ሰባሕ ወልመሳእ ሕጂ እዛ ንኮን ምሸትን ትግበር ዚክሩላህ ሲ ብዙሕ ሰብ እዩ ቀፍላ ትገብር። ካባና ጀሚርካ ኩሉ ሰብ ሕጂ እንታይ ይደሊ? ምዝኽኻር ይደሊ። ሓደ ካብቲ ዛክር ሊላህ ከብሎ ዝኽእል ስኒ ኣዝካሩ ሰባሕ ወልመሳእ እዩ። ስለዚ ኣዝካሩ ሰባሕ ወልመሳእ እዚ ዓብዪ፣ ያዕኒ ክንዘኻኸረሉ ዘለና እዩ። ናዓም፣ ሕጂ እዚ ዚክርላህ ከም ዝበልካዮ፣ ናዓም። ኣወለን ሱብሓነላህ፣ እቲ ተፈተወ ናይ ረቢ እዩ። ያ ሰላም። ተፈተወ ድዩ? ተፈተወ። ኣይዋ። ሓታ ኢሎምኻ እንታይ ኢሉ? ናዓም። ሱብሓነላህ ወቢሓምዲ፣ ረሱል ሰለላሁ ዐለይሂ ወሰለም። ናዓም። ከሊማታን ኸፊፈታን ዐለ ሊሳን፣ ሰቂላታን ፊል ሚዛን፣ ሓቢበታን ኢለ ራሕማን። ኢለ ራሕማን። ስለዚ ናብ ረቢ ተፈተወ ክብለካ ከሎ፣ ሓደ ሰብሲ ንትፈትዎ ሰብ ከማን ከም ዝፈቱ እዩ ተኢሎምኻ መግቢ ትገብረሉ፣ እቲ ትፈትዎ ነገር። ኣይዋ። ወይ ከምዚ፣ ወይ ናይ ኣዱንያ ንጉስ ክኸውን፣ ወይ ናይ ኣዱንያ ሽመት ዘለዎ ክኸውን። ኣዎ፣ እዚኣ እዩ ትፈቱ እዚኣ ትፈቱ ኢሎምኻ ከምቲ ትፈቱ ኢኻ። ወማ ባል ረብል ዓለሚን። ናም። እቲ ትፈቱ ኢሎምኻ፣ ናም። ዚክሪላህ ሓደ። ያ ሰላም። ካልኣይ ከ፣ ሓታ ቀዳሞት ጀና ዝኣትዉ። ኣይዋ። ቀዳሞት፣ ሰበቀል ሙፈሪዱን፣ ሰበቀል ሙፈሪዱን ኣይዋ። ኢሎም። መን ሁም ያ ረሱሉላህ? ኣዛኪሩን። ዚክሩላህ። ወተሃኒ ኢሎም ረሱሉላህ፣ ሓታ ዑለማ ተገሪሞም። ረሱል ኢሎም፣ ሀል ኣዱሉኩም ኢላ ኸይረ ኣዕማሊኩም? እቲ ዝበለጸ ስራሕ። እቲ ዝበለጸ። ወኣዝካሃ ዒንደ መሊክኩም። ኣይዋ፣ ዝተመረጸ ማለት እዩ። ተመረጸ። ናም። ወኣዝካሃ ዒንደ መሊክኩም። ናም። ወኣርፈዓሃ ፊ ደረጃትኩም። ናም። እቲ ደረጃ ጀና ከኣ ላዕሊ ትገብረኩም። ወኸይሩን ለኩም ሚን ኢንፋቅ ዘሀብ ወልፊዳ። ያ ሰላም። ካብ ወርቅን ብሩርን ትህቡ ገንዘብ ማለት እዩ። ናም። ብዙሕ ገንዘብ ትህቡ። ናም። ወኸይሩን ለኩም ሚን ኣን ተልቁ ዓድወኩም። ፈተድሪቡ ኣዕናቀሁም ፈተድሪቡ ኣዕናቀሁም ወየድሪቡ ኣዕናቀኩም። ናም። እዚ ሕጂስ ኩሉ ባብ ናይ ኼር ኣብዚኣ ተኣኪባ ኣላ። በላ ያ ረሱሉላህ ኢሎም። ኣይዋ። ቃሉ ዚክርላህ። ኣላሁ ኣክበር። ሕጂ ኣብ ዚክርላህ ሲ በለ ረሱል ኢሎም፣ መሰሉ ለዚ የዝኩር ረበሁ ወለዚ ላ የዝኩሩሁ ናም። ከመሰሊ ልሓይ ወልመይት ኢሎም። ሱብሓን። ረቢ ዘይዝክር ከም ምዉት ኢሎም። ሱብሓነላህ። ረቢ ዝዝክር ሓይ ዒንደላህ። ናም። ስለዚ እዚ ናይ ዚክርላህ መራ ኣይውዳእን እዩ። ናም። በስ ስለ ኣብኡ ዘይኮነ እቲ መውዱዕና እዩ እምበር፣ እዋ፣ እዋ። ግን ቀንዲ ኣዚኣ ድማ ንሲ እዋ። ንሕና እቲ ኢማን ክውስኽ ካብ ደለናዮ፣ ሳሕ። ነተን ኢማንና ድውስኻልና እዘን ተዘኪረን ደለዋ ዱዓ ድዩ፣ ቂራኣት ልቁርኣን ወዚክሩላህ ኢልና ወተፈኩር። ናም። እዚኣ ተፈኩር እዚኣ ኣቡ ያሕያ እዚ ደምጻኻዮ ነጥብታት ዓብይ ነገር እዩ። ሕጂ ኣሕያነን ሲ ነቢ ዓለይሂ ሰላቱ ወሰላም ኣወለን እንታይ ኢሎም? ኢነላሃ ለየርዳ ኢሎም ሚነል ዓብድ። ክበልዕ እንከሎ ብስሚላህ ዝብል፣ ምስ በልዐ ድማ ኣልሓምዱሊላህ ድብል። እዚ ንኽትብል ብስሚላህ ክትብል ኣልሓምዱሊላህ እዚ ረቢ ዝሃበና ክትብል ሲ ከም ዝበልካዮ እዛ ሕጂ መግቢ ዝመጸት ዝተቐረበት ዝበላዕካያ እንጀራ ድያ፣ ከምኡ ድማ እንታ ጸብሒ ዝኾነት ዓይነት ዓደስ ድያ፣ ሽሮ ድያ፣ ዝግኒ ድያ መጺኣ ስኒ፣ እዚኣ ክንደይ ሰባት እዮም ሰሪሖማ ደለዉ፣ ክንደይ ግብሪ ተኸፊልዋ፣ ኣቢልዋ፣ ኩሉ ተሰሪሓስ ኣብዛ ቅድሜኻ መጺኣ መሊስካ፣ ሃዛ ያኒ ተፈኩር ዘድልዮ ጉዳይ እዩ። ላላ፣ እዚ ሕጂ እዚ ተፈኩር ኣብ ብዙሕ ነገር እዩ ደብለካ። ናም። ወላሂ፣ ረቢ ናም። ሂብና ዘሎ ንዕማ ስቕ ኢሉ ኣይኮነን። ኣወለን፣ ናም። ንምንታይ ተኸሊቕና ክትፍከር ናም። ከለኻ፣ ናም። እዚ ኩሉ ሰማይ ጽቡቅ ጌርካ ክትሪኦ ከለኻ፣ ሰማይ መመሊስካ እንተሪኢኻዮ እኮ፣ ናም። እቲ ሕብሪ ከምዚ ሓድሽ ኮይኑ ይስምዓካ። ሱብሓነላህ። ብዘይ ዓንዲ መሊሱ ደስ ይብለካ። ናም። ማይ ክሃርም ከሎ ከመይ ተሃራርማ እቲ ማይ። ናም። ዝኾነ ኣታኽልቲ ክበቁል ከሎ። ናም። ኩሉ እዚ ሕጂ ክትፍከር ከለኻ ናይ ረቢ ስብሓነሁ ወተዓላ ናም። ካብ ዘይነበረ ኸሊቁናሲ፣ ናም። ምስ ሞትና ምምላስ ቀሊል ምዃኑ ከኣ ተፈኩር ክትገብር ኣለካ። ያ ረቢ ሰላም። ዓቕሊ ሂቡና። ናም። ፈብልዓክስ እዚ ተፈኩር ኩሉ ኣያ እዩ። ኣያ ናይ ክልተ ኣያ ኣሎ። ኣሃ። ክልተ ዓይነት ኣያ ኣሎ። ክልተ ዓይነት ኣያ እንታይ ማለት እዩ? ናም። ኣያ። ምልክታት ወይ ድማ ምልክታት። ዓላማት፣ እወ። ዓላማት ኣሎ። ናም። ሓደ ዓላማ ቁርኣን እዩ። ኣይዋ። ሓደ ቁርኣን። ቁርኣን። ናም። ካልኣይ ዓላማ ከኣ እዚ መኽሉቃት ናይ ረቢ። ኣይዋ። እዚ መኽሉቃት ኩሉ ንሰለስተ ነገር እዩ ዝጠቕመና። ሰለስተ ነገር እዩ ተኸሊቑ። ናም። እዚ መኽሉቃት ኩሉ። ናም። ሓደ ምእንታን እቲ ዕቤት ናይ ረቢ ክንፈልጥ። ያ ሰላም። ብዘይ ዓንዲ ከመይ ገይሩ ነዛ ጸሓይ የውጽኣ የብርቓ የብርሃ ከመይ ገይሩ ነዚ ወርሒ ከመይ ለይቲ ከመይ ይመጽእ ከምዚታት ሕጂ እቲ ዕቤት ናይ ባሕሪ ከመይ ገይሩ ከሊቕዎ ንሰብ ንእንስሳት። እዚ ሕጂ ንዓኻ ናይ ረቢ ዕቤት ክንፈልጥ ሓንቲ። ናም። ካልኣይ ከ وما من شيء إلا يسبح بحمده. بحمده. ሱብሓነላህ። ኩሉ ኸዓ እዚ ድማ ተስቢሕ ኣለዎ ናቱ። ኣይዋ፣ ተስቢሕ ናቱ ኣለዎ። ዓጂብ። ኣይዋ። ናም። مفروض يزيدنا إيمان። ኣይዋ። ሳልሳይ ከኣ፣ ሳልሳይ ናም። ረቢ ስብሓነሁ ወተዓላ ተስኺር ገይሩልና ንዓና። ኣሃ። ኣግሪህዎ ኣፍኪሱልና ማለት። ኣፍኪሱልና ንዓና ክኸድመና እዚ ኩሉ ናም። ፍጡራትሲ ናም። ምእንታና ተፈጢሩ። ፈጢርዎ ጎይታ። ኣይዋ። ንሕና ኸ ንመን? ሊላህ። ሊላህ ስብሓነሁ ወተዓላ። ያ ሰላም። ፈዚ ኩሉ ሕጂ ኣብዚ የብጽሓካ እቲ ተፈኩር ማለት እዩ። ኣይዋ። ቀሊል ነገር ኣይኮነን። ናም። ናም። ኩሉ ድማ ከምዚ ዝበልካዮ ስኒ ረበል ዓለሚን ኣብ ሰማይ ደሎ፣ ኣብ መሬት ደሎ፣ ኣብ ከባቢና ደሎስ ኣገልግሎት ንመን ኺድማ ኢሉ ኸሊቕዎ ንዓና ማለት እዩ። ናም። ሕጂ፣ ኣያ ወዘለልና ለሁም ኣልኣንዓም፣ ረብል ዓለሚን ስኒ ነተን ጥሪት ሕጂ ትሑታት ገይርዎን። ሕጂ ሓንቲ ግመል ክንዲ ምንታይ ሓይሊ ኣለዋ? ሓደ ፈረስ ኩሉ ክንግምት ከለና ክንደይ ሓይሊ ፈረስ ኣለዎ ትብል? ፈረስ ሰብ ኣጋሊብዎ ተወጢሕዎ ይኸይድ ማለት እዩ። ኣግማል 100 ዝኾነ ኣግማል ሓደ ንእሽተይ ቆልዓ እንዳኸብኮበን እንዳጎተተን ይኸይድ ማለት እዩ። ሃዛ እዚ እውን ተዝሊል ረብል ዓለሚን ኣፍኪሱልና። እዚ ኩሉ እዚ ስኒ ተፈኩር ዘድልዮ እዩ ማለት እዩ። ስለዚ እቲ ዝዓበየ ረብል ዓለሚን ሂቡና ደሎ ናብኣ ኢና ንምለስ ዘለና እታ ኢማን እያ ማለት እዩ። ነዛ ኢማን እዚኣ ድማ ምንክብኻብ ምሕላው ትደሊ ማለት እዩ። እዛ ኢማን እዚኣ ያዕኒ ኢማን የዚድ ወየንቁስ እዩ። ናም። ከምኡ እዩ እቲ ዓቂዳ ናይ ኣህሉ ሱና ወልጀማዓ። ናም፣ ናም። ናም። እታ ኢማን ክትፍለጥ ከላ ናም። الإيمان القول باللسان. باللسان. ያ ሰላም። والاعتقاد بالجنان. بالجنان. ናም። والعمل بالأركان. بالأركان. ሕጂ ብመልሓስካ ክትብል ኣለካ። መጀመርያ ብልቢ ትመጽእ ኣላ ማለት ድዩ? ላ፣ ላ። أول باللسان፣ ኣይዋ፣ ዳሕራይ اللسان. ብቀልቢ፣ ኣይዋ። ዳሕራይ ብኣካላት ያ ሰላም። ይመጽእ ኣሎ። ናም። ዳሕራይ يزيد بالطاعة ናም። وينقص بالمعصية። بالمعصية። ኩላማ ኣጅሪ ተብዝሕ ከለኻ፣ ናም። ጣዓ ክተብዝሕ ከለኻ፣ ስያም ናም። ድዩ፣ ቅያም ሌል፣ እዚ يزيد الإيمان። ያ ሰላም። ኣይዋ፣ ለኣኑ ረሱል ሰለላሁ ዐለይሂ ወሰለም ኢሎም፣ ኩሉ ግዜ ጣዓ፣ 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 ጣዓ ኢሎም፣ ኣብ ቀልብኻ ኑር፣ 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 ኑር እናገበረ እዩ ዝኸይድ። ኣይዋ። ካብኡ ሽዕኡ ካብ ምሒርቱ ኑር ምባል፣ ወላሂ ምሽ ሓራም ክትገብር፣ ወላ እቲ መክሩህ ትጸልኦ፣ የሪኻ ማዕዲኻ ትጸልኦ፣ ያ ብሰንኪ ሰላም። ኢማን ናትካ ማለት እዩ። ሰላም። ትጸልኦ። ናም። ላኪን ድሕር ዘንቢ ጌርካ እቲ ኢማን እንዳጎደለ እዩ ዝኸይድ፣ ዘንቢ ምብዛሕ። ኣይዋ። ጸሊም፣ ጸሊም፣ ጸሊም ትኸውን እታ ቀልቢ። ኣሃ። ድሕር ምስ ጸልመተት፣ ምስ በዝሐ፣ ሽዑ እታ ቀልቢ ትግልበጥ። ሱብሓነላህ። ቁልቁል ኣፋ ትኸውን። ኣይዋ። ሽዑ ድረኣኻ ድመጻካ ተመጻካ፣ ቁርኣን ተሰምዓካ ይርዳኣካ። ወላ ሙዕጂዛ፣ ወላ ሰብ ተመዓደካ ኣይትሰምዕ። ተገልቢጣ፣ ኻላስ ኩላ ተገልቢጣ፣ ኩሉ ናይ ረቢ ነገር ኣይጠቕመካን። ክሳብ ኖሩ ሞይትካ ናር ጀሃነም ትኣቱ። ነስኣሉላህ ሰላማ። ኣሕያነን እኮ ገለ ሰብ ስኒ፣ ኣታ ረበል ዓለሚን ሲ ከምዚ ገይሩ ደይሪኦም ትብል ድብል ኣሎ። እወ። ኣንቱም ሰባት፣ እሱ ኣይኮነን። ረበል ዓለሚን ክንደይ ኣያ፣ ክንደይ ሙዕጂዛ ንኣንብያ ሂብዎም እንዲ ርእይዎ እኮ ነይሮም ብዓይኖም። ንረሱል ዓለይሂ ሰላቱ ወሰላም፣ ንስኻ ናይ ብሓቂ ልኡኽቲ ኮይንካ፣ እዛ ወርሒ እዚኣ እንዳረኣናያ ከለና ኣብ ክልተ ትመቐል ኢሎሞ። ኣርእየና፣ ብድሕሪኡ ድማ ትመለስ። ናም። ክንኣምን ኢና ኢሎም። ነቢ ዓለይሂ ሰላቱ ወሰላም ከምቲ ንዒሳ ዓለይሂ ሰላም ዝሞተ ሰብ ኣተሰኣልና ኢሎሞ። ናም። ኣርእይዎም ማለት እዩ። ረሱል ዓለይሂ ሰላቱ ወላ ወሰላም ሰይድና ድማ ሳልሕ ከማን። ካብ ሰይድና ሳልሕ ድማ ካብ ጎቦ፣ ካብ ከውሒ ድማ ግመል ወፅያ ማለት እዩ። ናም። ረሱል ዓለይሂ ሰላቱ ወሰላም اقتربت الساعة وانشق القمر፣ እታ ወርሒ ክልተ ተመቒላ፣ ዳሕራይ ድማ ተመሊሳ ማለት እዩ። ሓታ ሕጂ ብዚ ክመራመሩ ከለዉ ገለብቲ ናይ ዓሚቕ እንተ ደኣ ኸይድካስ እዛ ወርሒ ከምዚ ዝተመቐለት ምልክት ኣለዋ ዶ ገለ ድብል ድበጽሕዎ ኣሎ። ላኪን ምርኣይ ጥራሕ ስኒ ርኢኻ እውን ክትኣምን ኣይትኽእልን ኢኻ። ኢላ ከምቲ ዓንቶይ ኣቐድም ኣቢልካ ዝበልካያ ሸኽ ኑር ሕሴን ናይ ረቢ እያ። እዛ ኢማን እዚኣ ካብ ረቢ እዩ ድማ ተውፊቕ ናይ ረቢ እዩ። ተውፊቕ ናይ ረቢ እዩ፣ ካብ ረቢ ድማ ክንልምን ኣለና ማለት እዩ። ጠብዓን እቲ ኣርእስትና ኣስባብ ዝያደት ልኢማን ዝብል ነዊሕ እውን ካብኡ ንላዕሊ እውን ምሃብናዮ ነይርና፣ ላኪን እቲ ግዜ ድማ ሕጂ ኣኺሉ ይብሉና ኣለዉ። ኢንሻ ኣላህ፣ ኣብቲ ድመጽእ ድማ ብዝያዳ ክንገልጾ ኢና ማለት እዩ። ክቡራት ኣሕዋተይ ኣሓተይ፣ ኢንሻ ኣላህ እዚ ትሕዝቶና ኣድሩስ ኣልሙሂማ ኣገዳሲ ኣስተምህሮ ዝብል ኢንሻ ኣላህ ኣብ ድመጽእ እውን ብኻሊእ ትሕዝቶ ክሳብ ንራኸብ نستودعكم الله وصلى الله وسلم على نبينا محمد.